ሰላም ክቡራት ተኸታተልቲ ሆርን ፕረስ ሚድያ ዕለታዊ ዜናታት ሒዝና ልኩም ቀሪብና ኣለና ክስካዕ መወዳእታ መደብና ምሳና ክጸንሑና ዓደምና ብኣርእስታቶም እንትንፍልም ሃገራዊ ፈተና 12 ክፍሊ ዕላው ኮይኑ እንታይን ካበይን ዝብል ሙሉእ ዝርዝር ሒዝና ኣለና በሰብ ሰራሕ ብልሒ ወይ ከዓ AI ዝተሓገዙ ናይ ውግእ ስእልታት ኣብ መንጎ ኢትዮጵያን ኤርትራን እንታይ ይሕብሩ ሰራዊት ሕቲ ናብ ኩናት ማእከላይ ምብራቅ ብወግዕ ተጸምቢሩ ምንቅስቃስ ሕቲ ኣብ ቀርኒ ኣፍሪካ እንታይ ተጽዕኖ ሒዙ ይመጽእ ብዝብል ዝርዝር ሒዝናልኩም ኣለና መንግስቲ ኣሜሪካ ኣብ ኢትዮጵያ ዘሎ ኩነታት ኣመልኪቱ መጠንቀቕታ ኣውፅዩ ዶባዊ መሳለል ወይ ከዓ ድልድይ ዕላማ ከም ዝተገበረ ተፈሊጡ ዝብሉን ካልኦትን ሒዝናልኩም ቀሪብና ኣለና ክስካዕ መወዳእታ መደብና ክትጸንሑና ዓደምና እዚኦምን ከምዚኦምን ዝበሉ እዋናውን ጽፉፋትን ዜናታት ንኽበጽሕኩም ቻናልና ሰብስክራይብ ክትገብሩና ዓደምና ናብ ዝርዝራቶም እንትንሓልፍ ሃገራዊ ፈተና 12 ክፍሊ ናይ 2018 ዓመተ ምህረት ዝወሃበሎም ዓይነታት ትምህርትን ትሕዝቶን ይፋ ኮይኖም አገልግሎት ምዘናን ፈተናታት ትምህርቲ ኣብዚ ናይ 2018 ኣቆጻጽራ ግእዝ ናይ ትምህርቲ ዘመን ንተምሃሮ 12 ክፍሊ ዝወሃብ ሃገራዊ ፈተና ዘጠቃልሎም ዓይነታት ትምህርትን ናይ ክፍሊ ደረጃታትን ዕላው ገይሩ ብመሰረት እቲ ዝወፀ መግለጺ ተምሃሮ ተፈጥሮ ሳይንስ ወይ ከዓ ናቹራል ሳይንስ እንግሊዝኛ ሒሳብ ስኮላስቲክ አቲቲዩድ ባዮሎጂን ኬሚስትሪን ፊዚክስን ዝፈተኑ እንትኾኑ ብወገን ማሕበራዊ ሳይንስ ወይ ከዓ ሶሻል ሳይንስ ድማ ፈተና ዝወሰደሎም ዓይነታት ትምህርቲ እንግሊዝኛ ሒሳብ ስኮላስቲክ አቲቲዩድን ታሪክ ጂኦግራፊን ኢኮኖሚክስ ምዃኑ ተሓቢሩሎ እዚ ፈተና ኣብ ነፍሲ ወከፍ ዓይነት ትምህርቲ ካብ ታሽዓይ ክፍሊ ክሳብ 12 ክፍሊ ዘሎ ኩሎም ምዕራፋት ዝሽፍን ክኸውን ከሎ ናይ ምድላው ኣግባቡ ድማ ንትሕዝቶ ታሽዓይ ክፍሊ ብዝምልከት ኣብ መንጎ እቲ ናይ ቀደምን ሓዱሽን ስርዓተ ትምህርቲ ዘሎ ሓበራዊ ትሕዝቶታትን መሰረት ዝገበረ ክኸውን ከሎ ካብ 10 ክፍሊ ክሳብ 12 ክፍሊ ዘሎ ትሕዝቶ ግን ሙሉእ ብሙሉእ ኣብ ተሓዱሽ ስርዓተ ትምህርቲ ዝተመርኮሰ ክኸውን ይኽእል ገሊጹ ትምህርቲ ኢኮኖሚክስ እውን ብመሰረት ተሓዱሽ ስርዓተ ትምህርቲ ካብ 10 ክፍሊ ክሳብ 12 ክፍሊ ዘሎ ትሕዝቶታት ከም ዝሽፍን እቲ ኣገልግሎት ወሲኹ ገሊጹ በሰብ ሰራሕ ብልሒ ወይ ከዓ AI ዝተፈብረኹ ናይ ውግእ ስልታት ኣብ መንጎ ኢትዮጵያን ኤርትራን ዘሎ ናይ መርበብ ሓበሬታ ምስሓብ የጋድድዎ ከም ዘለዉ ተገሊጹ ኣብ መንጎ ኢትዮጵያን ኤርትራን ዘሎ ፖለቲካዊ ወጥሪ እናገደደ ኣብ ዝኸደሉ ዘሎ እዋን ሰራዊት ኢትዮጵያ ንወደብ ዓሰብ ብሓይሊ ክቆጻጸርን ፕረዚደንት ኢሳያስ ኣፈወርቂ ክባረሩን ዘርኢ ብሰብ ሰራሕ ብልሒ ወይ ከዓ AI ዝተፈብረኹ ስእልታትን ቪድዮታትን ኣብ ማሕበራዊ ሚድያታት ብሰፊሑ ይዝርግሑ ኣለዉ እቲ ቀንዲ ናይዞም ስእልታት ፈጣሪ ዝኾነ ኤልያስ ከበደ ዝተባሃለ ናይ ሕጊ ምሩቕ ነዚ ቴክኖሎጂ ዝጥቀምሉ ሃገራዊ ትረኻን ምግፋሕን ሞራል ሰራዊት ንምሕላውን ምዃኑ AFP ገሊጹ ብተመሳሳሊ ደገፍቲ መንግስቲ ኤርትራ እውን ሰራዊት ኢትዮጵያ ኢዶም ክህቡ ዘርእዩ ናይ ሰብ ሰራሕ ብልሕታት ወይ ከዓ AI ስእልታት ብምልቃቕ ግብረ መልሲ ይህብሉ ኣለዉ እቲ ጋዜጠኛ ከም ዝሓበሮ ግን እዞም ስእልታት ካብ ሓቂ ዝረሓቑ ይኹን እምበር ኣብ ሰባት ሓደገኛ ስምዒታዊ ጽልዋ ብምፍጣር ንፖለቲካዊ ዘተን ናብ ግጭትን ጽልእን የምርሕዎ ከም ዘለዉ የጠንቀቑ እቲ ብሰብ ሰራሕ ብልሒ ዝተሓገዘ ናይ ቃላት ኩናት እናገደደ ዝመፀ ቀዳማይ ሚኒስተር ኣብይ ኣሕመድ ቀይሕ ባሕሪ ንኢትዮጵያ ናይ ህልውና ጉዳይ እዩ ካብ ዝብል መደረኦም ንንዮም ምዃኑ እዩ ቀዳማይ ሚኒስተር ኣብይ ኣብ ቀረባ እዋን ኣብ ዝሃብዎ መግለጺ ሰራዊት ኤርትራ ኣብ እዋን ውግእ ትግራይ ናብ ከተማታት ዓዲግራት ዓድዋ ሽረን ብምእታው ኣብ ልዕሊ ሲቪላትን ንብረትን ዕንወት ምፍጻሙ ኣሚኖም እዮም ብተወሳኺ ፌደራል መንግስቲ ነቲ ስጉምቲ ብምኹናን ሰራዊት ኤርትራ ብታክቲካዊ መንገዲ ናብ መቐለ ከይኣቱ ከም ዝተገበረን ሕጂ እውን ዝኾነ ይኹን ካብ ኤርትራ ዝመጽእ ናይ ሃገር ምፍራስ ፈተነ ከም ዘይዕገሱን ኣጠንቂቖም ኣለዉ ምንም እኳ መንግስቲ ኤርትራ ዝቐረበሉ ክልስታት እንተነፀጎ ሃገራዊ ትካላትን ሰብኣዊ መሰላትን ሚኒስትራት ጉዳያት ወፃኢ ኣሜሪካ ግን ኣብቲ ውግእ ሰራዊት ኤርትራን ሰራዊት ኢትዮጵያን ናይ ክልል ሓይልታትን ግፍዕታት ከም ዝፈጸሙን ብምርመራ ምርግጋጾም ይገልጹ ኣብ መንጎ ክልቲአን ሃገራት ዘሎ ርክብ ድሕሪ ስምምዕ ፕሪቶርያ ጥቅምቲ 2015 ኣቆጻጽራ ግእዝ ጀሚሩ እናቆሰለ ዝመጸ ኮይኑ እጅግን ኣብ 2017-18 ኣቆጻጽራ ግእዝ ናብ ዝለዓለ ብርኪ ወጥሪ በፂሑ ይርከብ
ሰራዊት ሁቲ ናብ ኩናት ማእከላይ ምብራቅ ብወግዒ ተጸንቢሩ ኩናት ኣሜሪካን እስራኤልን ኣብ ልዕሊ ኢራን መበል 35 መዓልቲ ኣብ ዝሓዘሉ እዋን ዓለም ብከቢድ ሕጽረት ነዳዲ ትፍተን ኣላ ክሳብ ሕጂ ሱቅ ኢሉ ዝጸንሑ ዕጡቃት ሁቲ ናብ እስራኤል ሚሳኤላት ብምትኳስ ናብቲ ውግእ ብወግዒ ተጸንቢሮም ኣለው እዚ ኩነታት እዚ 15 ሚእታዊ ንግዲ ዓለም ዝሓልፈሉ ወሳኒ መስመር ቀይሕ ባሕርን መጻብ ባቢኤል መንደብን ከም መጻብ ሄርሙዝ ክዕጾ ይኽእል እዩ ዝብል ርኡይ ስክፍታ ኣብ ሃገራት ቀርኒ ኣፍሪካ ፈጢሩ ይርከብ እቶም ዕጡቃት ኣብ ዝግጭት ምስታፎም ካብ የመን ዝዝርጋሕ ሰፊሕ ጽልዋ ከም ዘለዎ ኮይኑ ኣብቲ ዞባ ንዝፍጠር ናይ ፀጥታ ሓደጋታት ቁጠባዊ ቅልውላው ከጋድዶ ከም ዝኽእል ተንተንቲ ይገልጹ ሁቲ ኣብ ቀይሕ ባሕሪ ንዝግበር ጉዕዞ ባሕሪ ዝህውኽዎ እንተኮይኖም ንግዳዊ መስመራት ምዝራቅ ጥራሕ ዘይኮነስ ኣብ ሃገራት ቀርኒ ኣፍሪካ ንዝርከባ ብፍላይ ንኢትዮጵያን ኤርትራን ሶማልያን ዘስዕቦ ናይ ፀጥታን ፖለቲካዊ ጽልዋን ልዑል ክኸውን እዩ ሓዛ ኢትዮጵያ ዝኾነት ሕቡራት ዓረብ ኢማራት ኣብ ዝኹናት ምጽማዳ ኣብ ቀርኒ ኣፍሪካ ንዝህልዋ ጽልዋ ዓቕሚ ክጸልዎ ይኽእል እዩ ዝብል ሕቶታት የልዕል ኣሎ ብፍላይ እዚ ኩነታት ኣብ መንጎ ኢትዮጵያን ኤርትራን ዘሎ ወጥሪ ናብ ኩናት ከይሰጋገር ኣብ ምዕጋት ዝህልዎ ተራ ኣገዳሲ ክኸውን ከም ዝኽእል ይግመት ተመራማሪ ፖሊሲ ዶክተር ሙክረም ሚፍታሕ ከም ዝገለጾ እዚ ናይ ማእከላይ ምብራቅ ኩናት ካብ ሃገራት ወሽመጥ ዓረብ ተሳጊሩ ክሳብ ቀርኒ ኣፍሪካ ዝተዘርግሐ ጽልዋ ኣለዎ ይኽብል ገሊጹ መንግስት ኣሜሪካ ዜጋታቱ ናብ 5 ክልላት ኢትዮጵያ ዝኾነ ዓይነት ዑደት ከይገብሩ ኣጠንቂቑ ቤት ጽሕፈት ጉዳያት ወፃኢ ኣሜሪካ ብሰንኪ እናገደደ ዝኸድ ዘሎ ናይ ፀጥታ ስጋት ዜጋታቱ ናብ ክልላት ትግራይ ኣምሓራ ዓፋር ጋምቤላን ቤንሻንጉል ጉሙዝን ዝኾነ ዓይነት ዑደት ከይገብሩ ኣጠንቂቑ እቲ ብመጋቢት 23 2018 ኣቆጻጽራ ግእዝ ዝወፀ መግለጺ እቲ መስሪያ ቤት ንኢትዮጵያ ዝለዓለ ናይ መጠንቀቕታ ደረጃ ወይ ከዓ ደረጃ 4 ዝብል መደብ ሂቡ ኣሎ እዚ ስጉምቲ እዚ ብቐንዱ ምስ ዕጥቃዊ ግጭታትን ገበንን ጮያን ተታሒዞም ዝመፁ ስጋታት መሰረት ዝገበረ ኮይኑ እቲ ኩነታት ብዘይ ዝኾነ ይኹን ቅድመ መጠንቀቕታ ኣብ ዝሓፀረ ግዜ ክበኣስ ከም ዝኽእል ተገሊጹ ኣብዚኦም ክልላት ወፃኢ ዘለዉ ከባቢታት ኢትዮጵያ እውን ኣብ ደረጃ 3 ወይ ድማ ዑደትኩም ዳግም መርምሩ ሪኮንሲደር ትራቨል ኣብ ዝብል መደብ ተቐሚጦም ኣለዉ ኣብቲ ዝወፀ መምርሒ ከም ዝተሓበረ ኣብ ጋምቤላን ቤንሻንጉል ጉሙዝን ከምኡውን ጥቃት ጉጅለታት ኣብ ዝንቀሳቐስሎም ናይ ደው ከባቢታትን ናይ ጮያ ስግኣት ከም ዘሎ ተገሊጹ ርእሰ ከተማ ኣዲስ ኣበባ ብተዛማዲ ዝረግአት ትኾን እምበር ኣብ መላእ ሃገር ዝረኣዩ ናይ መራኸቢ ሓበሬታት ምቁራፅን ዕግርግርን ሽበርተኝነትን ከም ስግኣት ተጠቒሶም ኣለዉ ሰራሕተኛታት መንግስቲ ኣሜሪካ ካብ ኣዲስ ኣበባ ወፃኢ ንምጓዓዝ ፍሉይ ፍቃድ ክረኽቡ ከም ዝግደዱን ኤምባሲ ኣሜሪካ ኣብቶም ዝለዓለ ስግኣት ዘለዎም ከባቢታት ንዝርከቡ ዜጋታቱ ደገፍ ንምሃብ ዘለዎ ዓቕሚ ድሩት ምዃኑ ኣፍሊጡ ተወሳኺ ዜጋታት ንሕጊ ኢሚግሬሽን ብዘይ ምፍላጥ እኳ እንተጠሓሱ ንማእሰርትን መቕፃዕትን ወይ ካብ ሃገር ንኸይወፁ ክእግዱ ከም ዝኽእሉ ተጠንቂቖም ኣለዉ ብተመሳሳሊ መንገዲ መንግስታት እንግሊዝን ካናዳን እውን ብሰንኪት እናገደደ ዝኸድ ዘሎ ፀጥታ ስግኣት ብተመሳሳሊ ናይ ዑደት መጠንቀቕታታት ተውፅኦም ኣለዉ መንግስቲ ካናዳ ብወገኑ ኣብ ክልላት ኣምሓራ ትግራይ ቤንሻንጉል ጉሙዝን ጋምቤላን ብተወሳኺ ኣብ ገለ ዞባታት ኦሮሚያ ከም ወለጋን ሰሜን ሸዋን ዘሎ ዕጥቃዊ ግጭት ንምዕፃው መንገድታትን ዜጋታቱ ስግኣት ምዃኑ ብምጥቃስ ዑደቶም ከቋርፁ ኣተሓሳሲቡ ኣሎ ኣሜሪካን እስራኤልን ኣብ ልዕሊ ኢራን መጥቃዕቲ ድሕሪ ምፍፃመን ኢራን ድማ ኣብ ዞባዊ መሳለል ወይ ከዓ ድልድያት ዕላማ ከም ዝገበረት ተፍሊጣ ኣሜሪካን እስራኤልን ትማሊ ኣብ ዝፈጸሙ ሓበራዊ መጥቃዕቲ ቢ1 ተባሂሉ ዝፅዋዕ ሓዱሽን ወሳንን ዝኾነ ናይ ኢራን መሳለል ወይ ከዓ ድልድል ከም ዝወቕዓ ተፈሊጡ ኣሎ ነዚ ስዒቡ ኢራን ከም ግብረ መልሲ ኣብ ሃገራት ዓረብ ዝርከብ 8 ዓበይቲ ድልድያት ኣብ ናይ መጥቃዕቲ ዕላማ ከም ዘእተወቶም ብወግዒ ኣፍሊጣ እዚ ፍጻመ እዚ ነቲ ተፈጢሩ ዘሎ ኩነታት ማእከላይ ምብራቅ ናብ ሓደገኛ ደረጃ ከሰጋግሮ ከም ዝኽእል ተንተንቲ የጠንቅቑ ኢራን ዕላማ ክገብሮም እየ ካብ ዝበለቶም ድልድያት ኣብ ኩዌት ዝርከብ ድልድይ ሼክ ቢር አልአሚን አልበሳህ ንስዑድ ዓረብን ባሕሬንን ዘራኽብ ድልድይ ንጉስ ፋህድ ከምኡውን ኣብ ዮርዳኖስ ዝርከብ ድልድያት ንጉስ ሁሴን አለን ቢን ዳያሚን ዓብዱን ይርከብዎም ብተወሳኺ ኣብ ሕቡራት ኢማራት ዓረብ ዝርከብ ድልድያት ሼክ ዛይድን አልማቅታን ሼክ ካሊፍን ኣብቲ ዝርዝር ተጠቒሶም ኣለዉ እዚ ዕላማታት እዚ ኣብቲ ዞባ ዘሎ ምንቅስቓስ ንግድን መጓዓዝያን ንምዝድራግ ዝዓለመ ምዃኑ ይግመት ክቡራት ተኸታተልቲ ሆርን ፕረስ ሚድያ ንሎሚ ዝነበረና ዜና ኣብዚ ወዲእና ኣለና ምሳና ስለ ዝነበርኩም እናመስገና
እዋናዊ ሓበሬታና ብቐጻሊ ንኽበጽሐኩም ነዚ ቻናል ሳብስክራይብ ብምግባር ምልክት ደወል ብምጥዋቕ ቤተሰብ ይኹኑ። ሓሳብኩም ርእይቶኹምን ድማ ኣብ ኮሜንት ክገልጹና ንላዎ። ቪድዮና እንተፈቲኹምዎ ድማ ላይክ ብምግባር ንኻልኦት ተካፍልዎ። ሰላም ቅነ